ሃሌሉያ ኢየሱስ ሃሌሉያ ኢየሱስ ባርከክ አለ ሰማይ ዙፋንካ ምድሪ መርገጢ እግርኻ በሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ሰማይ ሰማይ ዙፋንካ ምድሪ መርገጢ እግርኻ በሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ክንደይ ተገርም ኣምላኽኻ ክንደይ ተገርም ኣምላኽኻ ክንደይ ተገርም ኣምላኽኻ ክንደይ ተገርም ኣምላኽኻ ተገርም ኣምላኽኻ ተገርም ኣምላኽኻ ተገርም ኣምላኽኻ ክንደይ ተገርም ኣምላኽኻ ተገርም ኣምላኽኻ ተገርም ኣምላኽኻ ተገርም ኣምላኽኻ ክንደይ ተገርም ኣምላኽኻ ሃሌሉያ ተገርም ኣምላኽኻ ተገርም ኣምላኽኻ ተገርም ኣምላኽኻ ክንደይ ተገርም ኣምላኽኻ ተገለጥኻ ወይ ኢየሱስ ተገርም ኣምላኽኻ ተገርም ኣምላኽኻ ተገርም ኣምላኽኻ ወይ ተገርም ኣምላኽኻ ሰማይ ሰማይ ዙፋንካ ምድሪ መርገጢ እግርኻ ሕያውነትካ ብሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ክንደይ ተገርም ኣምላኽኻ ክንደይ ተገርም ኣምላኽኻ ክንደይ ተገርም ኣምላኽኻ ክንደይ ተገርም ኣምላኽኻ
ሃሌሉያ ኢየሱስ ክበር በይንኻ ክበር ክበር በይንኻ ግዛዕ ስጋን ደምን ጸጥ ይበል በኢየሱስ ራባባባሽ ክላራራራባሽ ክበር ኣብ ሰማያት ክበር ኣብ ምድሪ ክበር ኣብ ቀላያት ክበር ኣብ በረኽቲ ተኸቢርካለይ ሰናይ ተኸቢርካለይ ሰናይ ተኸቢርካ ብሓቂ ተኸቢርካለይ ሰናይ ተኸቢርካ ተኸቢርካለይ ሰናይ ተኸቢርካ ብሓቂ ክበር ኣብ ሰማያት ክበር ኣብ ሰማያት ክበር ኣብ ምድሪ ክበር ኣብ ቀላያት ክበር ኣብ በረኽቲ ተኸቢርካለይ ሰናይ ተኸቢርካለይ ሰናይ ተኸቢርካ ተኸቢርካለይ ተኸቢርካለይ ሰናይ ተኸቢርካ ምድሪ ተኸቢርካለይ ሰናይ ተኸቢርካ ተኸቢርካለይ ጎይታ ተነጊስካለይ ኢየሱስ ተኸቢርካለይ ጎይታ ተነጊስካለይ ኢየሱስ ንሱ ዝደልያ ዒንተይ ንሱ ንሱ ዝደልያ ዒንተይ ንሱ ንሱ ዝደልያ ዒንተይ ንሱ ዝደልያ ዒንተይ ንሱ ዝደልያ ዒንተይ ንሱ ንሱ ዝደልያ ዒንተይ ሃሌሉያ ክበር ኣብ ጠፈራት ክበር ኣብ ሃዋዩ ክበር ኣብ ምድረ በዳ ክበር ኣብ ዓሞቲ ኢየሱስ ክበር ኣብ ልዕሊ ሰማይ ክበር ኣብ ትሕቲ ምድሪ ኣብ ልዕሊ ሰማይ ክበር ኣብ ትሕቲ ምድሪ ክበር ኣብ ነገሥታት ክበር ኣብ ሹማምንቲ ተኸቢርካለይ ሰናይ ተኸቢርካለይ ተኸቢርካ ምድሪ ሰይ ተኸቢርካለይ ሰናይ ተኸቢርካ ብሓቂ ተኸቢርካለይ ተኸቢርካለይ ሰናይ ተኸቢርካ ምድሪ ተኸቢርካለይ ሰናይ ተኸቢርካ ብሓቂ ተኸቢርካለይ ሰናይ ተኸቢርካለይ ኢየሱስ ተኸቢርካለይ ተነጊስካለይ ኢየሱስ ንሱ ዝደልያ ዒንተይ እሳት ንሱ ዝደልያ ዒንተይ ንሱ ዝደልያ ዒንተይ ንሱ ንሱ ዝደልያ ዒንተይ ንሱ ዝደልያ ዒንተይ ንሱ ንሱ ዝደልያ ዒንተይ ክበር ኣብ ጠፈራት ክበር ኣብ ሃዋዩ ክበር ኣብ ምድረ በዳ ክበር ኣብ ዓሞቲ ሃሌሉያ
Yeah.
እግዚአብሔር ይባረክ ኢየሱስ ጎይታይ ሃሌሉያ ዝረዳአና አምላኽ መጽሐፍ ቅዱስ ክዛረብ ከሎ ንዓመት ብሳልኻ ትኽልል አይሉ አሰርካኻ ስብሒ የንጠብጠብ ይብል አምላኽ መስገን አሜን እግዚአብሔር ንዓመት አይገብር ብሳህሉ ይኽልላ ብሳህሉ አብዝ በጽሐ እስክቦል አምላኽ መስገን በመሕረቱ አብዝ በጽሐ በትሩን ምርኩሱን እናደገፋነ አብዝ በጽሐ ለኹ አብ ቅድሚ ገላተይ ማዕድ ሰሪዕ ለዩ ሃሌሉያ ኢየሱስ ጎይታ አሜን አብዝ ዝበጻሕና ናይ ማንም ፍታው ስለ ዝኾነ ይኮነን ናይ እግዚአብሔር ሓለዋ ስለ ዝበዛሕልና አሜን ናይ እግዚአብሔር ፕሮቪዥን ስለ ዝበዛሕልና ናይ እግዚአብሔር ሓልዮት ናይ እግዚአብሔር ምክንኻን ናይ እግዚአብሔር ፍቕሪ ስለ ዝበዛሕልና እግዚአብሔር መስገን ስለ ዝኾነ ኻይና ንእግዚአብሔር ነዕብዮ ዘለና አሜን ስም እግዚአብሔር ይባረኽ ስም እግዚአብሔር ካብ ዘላለም ዘላለም ይባረኽ ስም እግዚአብሔር ይዕበ ስም እግዚአብሔር ልዕል ይበል እግዚአብሔር ሕያው እዩ ሃሌሉያ እግዚአብሔር ይመስገን ዘምራን እግዚአብሔር ይባርኽኩም ደስ ዝብል አምልኾ ጸኒሕና አምላኽ መስገን መልሹ ሓድሽ ሰማያዊ ቅኔት ክትቃነዩ ይርዳእኹም አሜን መዝሙር መላእኽት ክዝምሩ እግዚአብሔር ሓይሊ ይሃብኩም ጥበብ ይሃብኩም ጸጋ ይሃብኩም በክርስቶስ ኢየሱስ ብሩኻት ይኹም ህዝብ አምላኽ ብሩኻት ይኹም በክርስቶስ ኢየሱስ ናይ እግዚአብሔር በረኸት ክስዕበኩም እዩ ናይ እግዚአብሔር በረኸት ክመጸኩም ከርክበኩም እዩ በኢየሱስ ክርስቶስ ስም ክሁ ደልዩ ክስእነኩም እዩ ናይ እግዚአብሔር ጸጋ ግን ኣብ ልዕልኹም እዩ ንእግዚአብሔር አምላኽኩም አገልግልዎ ንስኻ እንጀራኹም ማይኩም ክባርኻልኩም እዩ ትሕዝቶኹም ዘበለ ክባርኻልኩም እዩ መኻን ወይ ዝተዋገር ኣብ ማእኸልኩም ኣይትርከብን እያ ሕማም ካብ ማእኸልኩም ከርሕቕ እዩ ክፉእ ካብ ማእኸልኩም ከርሕቕ እዩ ናይ እግዚአብሔር በረኸት ግን ክስዕበኩም ክመጸኩም ክረኽበኩም እዩ አሜን ኢየሱስ ጎይታ እዩ ኢየሱስ ክርስቶስ ወዲ አምላኽ እዩ ሃሌሉያ እግዚአብሔር አቦና ንባርኸካ አሎና ምሕረትካ ብዙሕ ስለ ዝኾነ ተመስገነ ለውሃትካ ብዙሕ ስለ ዝኾነ ተመስገነ ሎሙን እግዚአብሔር አቦ ንጻድቕ ትባርኾ ኢኻ እሞ ከም በዋልታ ብጸጋ ትኸቦ ተባሂሉ ከም ተጻሕፈ ብጸጋ ስለ ዝኸበብካና ተመስገነ ነዛ ዓመት እዚኣ እግዚአብሔር አቦ ብጸጋ ስለ ናእትዋ ተመስገነ እግዚአብሔር ንዕቤትና ክትውስኸሉ ኢኻ እሞ እግዚአብሔር አቦ ተመስገን ንብለካ ኣለና ብምጽንናዕ ክትመልአና ኢኻ እሞ ተመስገነ ብሰናይ ነገር ብጽቡቕ ነገር ክትመልአና ኢኻ እሞ ተመስገነ እነሆ ሓድሽ ነገር ይገብር ኣለኹ ዝበልካ አምላኽ ኣብ መንጎና ሓድሽ ነገር ስለ ዝኸውን ተመስገን ሰናይ ስለ ዝኸውን ተመስገን ሓድሽ ነገር ስለ ዝወቆል ተመስገን ሓድሽ ነገር ስለ ዝወፅእ ተመስገን ብዒንትና ክርአይና እሞ ተመስገን ጨናና ስለ ተጸብቐ ተመስገን ድምፅና ክሳብ ወሰን ምድሪ ስለ ዝወፅእ ተመስገን ዳሃዮም ክሳብ ወሰን ምድሪ ወፀ ጽሑፍ ብኢየሱስ ክርስቶስ ስም ንመኣዛና ንሽታና ስለ ተውፅኦ ተመስገን ሕያው አምላኽ ንባርኸካ አሎና በክርስቶስ ኢየሱስ ሕያው ሽም አሜን እግዚአብሔር ይመስገን ኮፍ ክንብልና ድምፅ ከም ያለው ጽቡቕ ኣሎ ኦኬ እግዚአብሔር ይመስገን ኢየሱስ ክርስቶስ ወዲ አምላኽ እዩ አሜን በዚ ጎይታ እዚ ባህ ክብለና ይግባይ አሜን ምክንያቱ ንሱ ብናይ ዘላለም ፍቕሪ ዘፍቀረና አምላኽ ስለ ዝኾነ አሜን ብናይ ዘላለም ፍቕሪ ዘፍቀረና አምላኽ እዩ እግዚአብሔር ይመስገን እስኪ ናይ ሎማዓንቲ መልእኽትና ናብ ሆሴ ክንከይድ ኢና ብዛዕባ ሆሴ መጽሓፍ ሆሴ ሕፅር ብዝበለ መልክዑ ሆሴ ማለት እዚ ናይ እግዚአብሔር ነቢ አምላኽ መስገን ኣብ ግዜ ሰለስተ ነገሳት ኣብ ግዜ ኦዝያ ዮታምን አሃዝን ዘገልግል ዝነበረ ናይ እግዚአብሔር ነቢ ማለት አምላኽ መስገን ኣብቲ ግዜቲ እስራኤላውያን ኣዝዮም ዓልየምሉ ዝነበሩ ብዝተፈላለየ ባዕድ ኣምልኾ ዝተታሕዝሉ ግዜ ማለት እዩ ምክንያቱ መጽሓፍ ቅዱሳዊ ብንጹር ይነግረና ማለት እዩ ኩላቶም መመንገዶም ዘንቢሎም ከም ዝነበሩ መመንገዶም ከይዶም ከም ዝነበሩ ኣመንዝራ ዓይነት ዝኾነ ኣካይዳ ከም ዝነበሮም ምክንያቱ ኣብኡ ታይልዎም ኣሎ ምንዝርን ወይንን ሲ እንታይ ይገብር ኢልዎ የስክር ኢልዎ እንደገና ኸ ኮልዕ ወይንን منزرنان كاني انتي كم تقولهم كم ذكرهم مود الدحري بعدي أملخو خمس ساعة بيز نقرنا تخفل الصحف مالتيو السطرة يكونن كهناتهم فلتت زحاد يقولوا جيزين يرو فلتت لزحابها أنا خا كان كي تخونني أبوخو خان دابلي يزارب مالتي أملاح المسكن ببزح من قد تاي تخون لهم خاطرنا إجزابير من قد وصلوا نيرو جناخاتي صحف كريا خلنا انتي زرينا نايجزابير زي السعر فقري نايجزابير لا يالدخونه مات قدما خونت اب قمت زيتنا اجابير فقر غنا او نريا مالك املاح مسكن كم مغلصي ازي ناي حدش كلان تي مصحف كريا خلنا اب تقدماي كفال كاب حده سغاب
معرف سلسة قطر حموش تزلو خرينا خلينا ماتيو أبتقدماي ناي هوسين ناي قوميرن هيوت نرئ مالتيو أمنزرا ولد زلوا أمنزرا سبيتي كيركا توا خمس ولو نرئ مالتيو بدحريون ناي إغزابيرن ناي إسرائيل تاريخ كالو مالتيو إسرائيل ببزح نجاري علو بزح نجاري من لو سجناخ إغزابير ستيل كم حزبي إذا اليوم كم زمرة أبتي سالساي كفالو أم معرف سلسة خابي نتاي قبر إغزابير كم تمثال غير مالتيو كيركا نتا أمنزرا سبيتي إندجنا خرّا خمسة إندجنا سبيتو غير خوسدا خمسة لو ينقرنا ما تجزابير إندجنا كمل لسم كلون عرق نجار خون كلون إندجنا خا أم معرف أربعة مليشهم كا زجدة حتى زجدة أبسا أم معرف أربعة نانريو مالتي الدحر خالتها مالك صاب معرف شدش زل جزية قطر شدش معرف شدش أو تسلسل زل خابخا مليشهم كعلو خلون ري دحريو نص واقع خزننا ينسو كذا خطعين نايو نعونا بجزابير نملس يلوم ناي مملاس نجار كجبر خلو ناي بحق مملاس هاي نبرن دحريون بوزح جزيت هاي بلون يرق جزابير يزاربوا من يرماتيو صدق خمسي كمتي بجحد زمت أولينو ناي وجحتها أولين نفطرينا شعو نمدري أتركس زلوا يمسلك أتركس يبلغ صحيح مسوسات بوبوت هاي تخون ماتيو زت أفع عينات كم دخانة صدقهم قاموا خمس نبرة نجزابير بصدق خمسة إلى ليو ينقرنا مالتيو دحريو كابتي معرف عسرت حدا زلوا ندحر جن جزابير مسكن معرف عسرت حدا كسر حدا خريو خلنا إسرائيل حسان كله أفكار كوه نودي كاب جبتي أوع هو نبله اتنا جزابير مملاس جزابير ملشوا انت هقولهم كله مستمهروا جزابير ملشوا خم الله سام كله نري مالتي أملاح مسكن دحري أبتوت الربعة تحدانا أنا بجمر السب بما أثر فقري سحاب كوه خمتي كاب من جاقم عرعت زلع الكون كوم بلعون أقرب كلهم نبهاجر جبسي أي ملسن جناخه مملاس لذا أبيو أسراوي ينقصهم نبله يزار ماتيو دحريو دحدارينا جن فاينالي سجزابير ناب جزابير قصهم مرت خلوا نريين أفتي دحري زلوا معرفات مالتي حتى عادلين زلوا حاجة معرف عسرته زلوا تقسيم مالتي معرف عسرته قصري عسرته خلت خنب بيام لحم مسكن كم زبل ننب مالتي بشي يسوس كم بيه نسو ساع زمت صدق ساع زبالكم سي نجزابير تدليلو جزاي مو ناخذكم بصدق زرو خمت أن محلوتها عصدو حدث صقون صقو آمين نسو ساع زمت جزابير برقص يمسي آمين ونياتو أفتح معرف شدشته ناي جزابير ممسا لك كم واقع حتى تايلو له ممسو كم واقع حتى تايلو له رجسي له ولا أملاح مسكن جزابير يمسي خمس خلها علو زي بحاله نجار أممغو خا يجبري أملاح مسكن سلزي أبزيب له مالله نسو تايس جبري له كسع زمت صدقها سع ززن مالكم لمن تاي خم زبلهم زلون دحدارنا أبتي معرف حمشت أنا مودة تقصن دحدارنا سوري ناب دانيال كده صنيح أمرف كم زبل صحف نري كابا ستر بعت ولا جميل خم به أنا نفهم كم أنبسا نبيت يودها كم شلنا أنبسا كخونم إيه مالت جزابير كوقام كم زمر جزابير نداد به نبله كم زكاة أو بيزار مالتيو أنا زريفك خيده كوسده كدحن دما يلبون بدلهم كسع زفلتو قصيكا كسع زدليو أنا خيد نبوتايون كملسه مسببهم أنجهم كدلينيوم يبل ثلاثة أبزتنا جزابير فقري تنا جزابير محرت بمنتهى يتقلت ماتيو جزابير سمس بدلوا مس أبسو جس يحدقهم مش كم متن عبسهم كم متن بدلهم يخيدوا أيكون الحريقهم انتهى يبلا الله بزي جزابير حدا بحدا من قد خمس حلفهم مالتي بحدا ناي ما تمرت من قد بناي حدا كورس خمس حلفهم يزارب الله ماتي أملاح مسكن بدلهم كسع زفلتو نجنا هاتا يسقط قبرو قطعيكا كسع زدليو يبلا أملاح مسكن أنا كخيد نبوتايون كملسه متصوبهم تحقبرني أميلشوا أنجيهم كدليوني يوم إلى أملاح مسكن سلازي إذن هاي مدلاي جزية مسبسحة
ማለት زاكل مستوعو زاكل مستسبرو لبهم ناب እግዚአብሔር ከቅንዑ ምስ ጀመሩ ኣብዚ ሆሴት ሃይ ዝብሎም ዘሎ ማለት እዩ ንሱ እንታይ ዝገብረና ስጋብ ዝበጽሐና ጽድቅኻ እንታይ ዝገብር ስጋብ ዘዝንበልና ንእግዚአብሔር ትደሊሉ ጊዜ እዩ እሞ ይብሎም ሸዕ ማለት እዩ አምላኽ መስገን ሕጂ እቲ ንእግዚአብሔር ትደሊሉ ጊዜ ማለት እግዚአብሔር ዝሕባሉ እግዚአብሔር ዘይርከበሉ እግዚአብሔር ለሚንካ ዘይምልሰሉ ጊዜ አለ ድዩ ኦፍ ኮርስ አለ ስለዘለዩ እግዚአብሔር ትደሊሉ ጊዜ ይዝብሎም ዘሎ ምክንያቱ እግዚአብሔር ዕድል ህበካይ ብዙሕ ዕድላት ህበካ እንደሕዳነት ዕድላት ዘይተጠቀምካሉ እግዚአብሔር ንምርኮ ሕሊፈ በካዩ ንስተፈላለየ ሽግር ሕሊፈካ ማለት እዩ እንደሕዳ ካኡ ተማሂርካ ልብኻ ናብ እግዚአብሔር ከተቀንዕን ክትመልስን ጀሚርካ ሽዑ እግዚአብሔር እንደገና ይምለሰካ ማለት እዩ አምላኽ መስገን ስለዚ እቲ ንእግዚአብሔር ትደሊሉ ጊዜ ዝብሎም ዘሎ እንታይ ናይ ልቦም ኩነት እንታይ ኮይኖም ኣሎ በት መቅጻዕቲ ኦልሬዲ ናብ እግዚአብሔር ገጾም ካቅንዑ ስለ ዝጀመሩ አምላኽ መስገን እንታይ ይብሎም ኣሎ ማለት እዩ ንእግዚአብሔር እትደልዩ ጊዜ ኢሉ ስለዚ ንእግዚአብሔር ክትደልዩ ከለኹም ግን ኢሉ አምላኽ መስገን እቲ ኩነት አው አቅሪብሎም ኣሎ እግዚአብሔር ብዙሕ ጊዜ ተዛረበና ሰሚዕና ለና አምላኽ መስገን እግዚአብሔር አመንጎና ሐድሽ ነገር ከም ዝገብር አሜን አሜን ደኽሰም እግዚአብሔር አመንጎና ሐድሽ ነገር ክገብር ያምነ ተወጻላ ይትሪዋንዶ ወቆላላ ይተስዑላንዶ ይብለና ናይ እግዚአብሔር ቃል በረገጽ ናይ እግዚአብሔር ሙጻ ከም ፀሐይ ስለዝኾነ ከም መዓል ስለዝኾነ አምላኽ መስገን እግዚአብሔር አመንጎና ሐድሽ ነገር ክገብር ከሎ ክሪየና እግዚአብሔር መስገን አሜን እግዚአብሔር ንጨናና ከመቅረይ ማዓዛና ንሽታና ኸውፀይ እግዚአብሔር መስገን እዚ ከውን እንደሕዳ ኮይኑ ግን ኮንዲሽን አሎ ኮንዲሽን ኩሉ ጊዜ እግዚአብሔር ብናይ ዘላለም ፍቅር ይዘፍቅር እግዚአብሔር ኩሉ ጊዜ ናይ እግዚአብሔር መደብ ናይ እግዚአብሔር አጀንዳ ናይ እግዚአብሔር ሐሳብ እንታይ እንደሕዳይልና አቲ ናይ በረኽት ቦታና ኣብቲ ናይ እግዚአብሔር ክብሪ ኣብ ህይወትና ዝራኣየሉ አው ክነብር እዩ ግና ኸ ንሕና ከም ዝግባእ ስለዘይንኸውን ኢና ኣብቲ በረኽትና ምድያብ እንሽገር ዘለና ማለት ስለዚ አምላኽ መስገን ኣብዚ ይብል ኣሎ እንታይ ዝገብርሉ ጊዜ እዩ እግዚአብሔር ክሳብ ዝበጽሐኩም እንደገና ጽድቂ ስጋብ ዘዝንበልኩም ስን እግዚአብሔር እትደሊሉ ጊዜ አሜን ንእግዚአብሔር ክንደልየና እዚ ንእግዚአብሔር ምድላይ ዝብል ነገራት ደሊኻ ትደልዩ ዓይነት ምድላይ ኣይኮነን እስኩም ለኹም ነገራት ምሻሎ ክትሓምም ከለኻ እትቀርቦ ናብ እግዚአብሔር መቅራብ ኣይኮነን ወይ ፋይናንሻሊ ክራይሲስ ካኣትወካ ከሎ ናብ እግዚአብሔር ትቀርቦ መቅራብ ኣይኮነን ወይ ኣብ ህይወትካ ፍራስትሬሽን ክገጥመካ ከሎ ኣይኮነን ስለ አምላኽነቱ ንእግዚአብሔር ታትገብሮ ከለኻ ማለት እዩ ኩሉ ጊዜ ኣብ ደጊኡ ጸኒዕኻ አምላኽ መስገን ንእግዚአብሔር ታትገብሮ ከለኻ ክደልዮ ከለኻ እዩ እዚ ምድላይ ዝብሎ ዘሎ ብዚ ከምዚ ናይ ሓደ መዓልቲ ጀስ ኣብ ቅድሚ እግዚአብሔር ጠራራራ ኢልና ንጽባሒቱ ንርሱ ዓይነት ምድላይ ኣይኮነን ዝዛረብ ዘሎ ኮንቲኒየስሊ እግዚአብሔር ክሳብ ዝበጽሐካ ማለት እዩ አምላኽ መስገን እግዚአብሔር ቪዚት ከም ዝገበረካ እግዚአብሔር ከም ዝተንከፈካ ብህይወትካ ዕዩ ከም ጀመረ ስጋብ ዝርዳእካ እንታይ ክትገብር ከለኻ ማለት እዩ ናይ እግዚአብሔር ገጽ ክደሊ ከለኻ እዩ ኣብ መዝሙር 105 ቁጥሪ 4 ታይልና ኣሎ እግዚአብሔርን ሓይሉን ድለዩ ኣዘውቲርኩም እንታይ ግበሩ ገጹ እንታይ ግበሩ ድለይልና ለአምላኽ መስገን ኣዘውቲርካ ዝግበር ነገር እዩ ዳዊት በዚ ነገር ኣዝዩ ፍልጥ እዩ አምላኽ መስገን ኣዝዩ ልሙድ እዩ ስለዝኾነ ኸ እንታይ ይብለና ልበይሲ ኣብ ክንዳኻ ኮይኑ ንገጸይ ድለይዎ ይብለንሎ ኢሉ አምላኽ መስገን ወእግዚአብሔር እንዳበለ ኣብ ቅድሚ እግዚአብሔር ኩሉ ጊዜ ቀርብ ነይሩ ማለት እዩ አምላኽ መስገን አሜን ስለ እግዚአብሔር ይባረኽ ንእግዚአብሔር እንደልየሉ ጊዜ እዩ እንታይ መታን ክንከውን መታን ክንፈልጦ አምላኽ መስገን እግዚአብሔር ንፍለጦ ኢሉ መታን ክንፈልጦ ሓታይ ንገሮ ንስዓቦ ንሱ መውፁ ርግጽ እዩ ከምቲ ናይ ወጋሕታ ፀሓይ ኢሉ አምላኽ መስገን ስለ እግዚአብሔር ይባረኽ እዚ ጊዜ እዚ ቀድመና ዘሎ ጊዜ ንእግዚአብሔር እንደልየሉ ጊዜ እዩ አሜን እስኪ ንእግዚአብሔር ክደልየ ይበሉ ንእግዚአብሔር ክደልየ አሜን ሕጂ እግዚአብሔር ክደልየ ከለኻ ግን ብምንታይ ዓይነት ምድላይ ኻ ትደልዮ አው ኣንቢርና ለማት አምላኽ ይመስገን በኸመይ ዓይነት ኩነት በኸመይ ዓይነት ኩነት ልቢ በኸመይ ዓይነት መቕራቢ ኻ ትቀርብ ስለዚ አምላኽ መስገን ንሱ ክሳዕ ዝመጽእ ጽድቅውን ክሳዕ ዘዝንበልኩም ሲ ንእግዚአብሔር ትደልይሉ ጊዜ እሞ ንኣኻትኩም ብጽድቂ ዝሩ አሜን ንኣኻትኩም እንታይ ግበሩ ብጽድቂ ዝሩ ኦኬ ዝዝራእ ብዙሕ ነገር እዩ ህይወት ንርእሳ ዘርያ አሜን ኣብ ቅድሚ አምላኽ ንርእስኻ እውን ከም ሓንቲ ክብርቲ ነገር ከይራኻ ንእግዚአብሔር ህይወትካ ክትወፊ አምላኽ ይጽበየካ እዩ መጽሓፍ ቅዱስ ክነግረና ከሎ ከም
ህያው መስዋዕት ገርና ንስጋና ከነቅርቦ ከም ዘለና ንአምላኽ ክንውፍዮ ከም ዘለና ይነገረና ማለት እዩ አምላኽ ይመስገን ስለዚ እንገብሮ ዘበለ ኩሉ ኣብ ቅድሚ እግዚአብሔር ብዙሕ ንጥፈታት ንገብር ኢና ብዙሕ አክቲቪቲስ ንገብር ኢና ገንዘብና ንህብ ጊዜና ንህብ ብዙሕ ነገር ንህብ ማለት እዩ ንገብር ግና አምላኽ መስገን ነዚ ክትገብሮ ከለኹም ብምንታይ ግበሮ ብለና ኣሎ ብጽድቂ ግበርዎ ብጽድቂ ግበርዎ ክብል ከሎ እንታይ እዩ ኩሉ ግዜ ኣብ ቅድሚ እግዚአብሔር ክንቀርብ ከለና ሓደ ነገር ክነሓስብ ኣለና ክቡርነት ናይቲ ኣብ ቅድሜና ዘሎ ተስፋ ክርዳና ክኽእል ኣለዎ ክቡርነት ናይቲ እግዚአብሔር ዘዳልወልና ነገራት ክንገብራልና ከነስተውሎ ክንክእል ኣለና አምላኽ መስገን ከምኡ እንድሕዳ ኮይኑ ጥራዩ እንታይ ንገብር ማለት እዩ ኣብ ቅድሚ እግዚአብሔር ክንቀርብ ከለና ንርእስና እናመርመርና ንርእስና እናሓሰብና ክንቀርብ ዘኽእለና ማለት እግዚአብሔር መስገን ስለዚ እንታይ ብለና ኣሎ ብጽድቂ ንርእስኩም እንታይ ግበሩ ዝሩ حجيت الزرو زبل من الوقت دين زرق سوات نحرالنا خوينا خنزرق أملاح تسوعنا الآمين مجمرة أملاح هيوت كايدلي هيوت كا ذهب كا نجزابير نحرا فاينانس كا تهب الله خون كا منم ربح يبولون منم تقبي يبولون كم وقت كونوا خاين دليكم نا مجمرة أبي هيوتكم إمباكت خن قبرنا لما تي أملاح مسجن دحري خا جنزبي لينا آمين آمين ده سمع نجزابير من قصتي بجنزبي كم دريو زلنا خوين زلوا بجنزبي آمين زابير يباركم نزقبرو آمين ስለዚህ እግዚአብሔር መስገን መጀመሪያ ግን ኣብ ህይወትኩም ታይንደሊ መጀመሪያ ግን ህይወትኩምና አምላኽ መባዕን መስዋዕትን ገርኩም ክትህዋ ንደሊ ማለት አምላኽ ይመስገን በድሕሪኡ ግን እግዚአብሔር ህይወትካ ምስሓብካ ግዜኻ ይደሊ ማለት አምላኽ መስገን ገንዘብካ ይደሊ ብዙሕ ናትካ ነገር ናትካ ጽቡቕ ነገር ደስ ይልዎ እግዚአብሔር ታይገብረይ ይቅበሎ አምላኽ መስገን ማንያቱ ትመስርዕ ታይ ስለ ዝገበርካዮ ስለ ببوتو سلازت حاسكا ما تقدم من قصة أملاخ نصدقون دليو سلازل ما تي أملاخ مسكنا قدم ناي سماي نجار كدل خلها قدم نتي زي حلف نجار كدل خلها قدم ناس ناي لعل نجار كدل خلها أملاخ مسكن إجزابير كل نجار كا ندام لالكا ندستها خلالكا يخير ما تي أملاخ مسكن سلازت تجبرو مسوات خا إجزابير أبكر إجزابير شمر مسوات يخون مالش آمين وين الماني جنزب اللي لنا إجزابير مسكن ገንዘብ ምዝራ ዘቋረጥኩም ሰዓት አለኩም ዝሩ በጽድቅ ዝሩ አምላኽ መስገን እግዚአብሔር እንዳለኩም ካብ እግዚአብሔር አስበኸም ተቀበሉ እግዚአብሔር እንታኸም ተቀበሉ ጽባሕ ንጎ እንታይ ኢሉ መጽሐፍ ቅዱስ ማይካ እንጀራኻ ናብ ማይ ደርብዮ ተመሊሱ ክመጸካ አሜን ኩሉ ግዜ ሓደ ነገር ነስተውዕል ኋተ ገንዘብ ካብ ኢድና ወጽዩ ማለት ካብ ህይወትና ወጽዩ ማለት አይሆንም አሜን ሰውለላ ካብ ኢድና ወጽ ማለት ካብ ህይወትና ወጽ ማለት አይኮን ኣብ ቅድሜኹም ዘይበርስ ዓቢ ዝኾነ ርስት አዳልዩ ክጸንሐኩም ይኽእል አምላኽ መስገን ስለዚህ ኣብ ቤት እግዚአብሔር ትመጹ ከለኹም ጥራይድኩም አይትራዩ እግዚአብሔር ይመስገን አሜን ስለዚህ እንደገና ደይተገልግሉ ኾፍ ድበልኩም መስዋዕት አለኹም just invest your time እግዚአብሔር አገልግልዎ እግዚአብሔር ለዩ አምላኽ መስገን ታለንት ለኩም እግዚአብሔር ድወፈ just ወፊዎ ኣብዚ ምድሪ እዚ ብንእሽተይ ነገር ዘረኣኹሞ ኣብ ሰማይ ዓብይ ዓስቢ ኮይኑ ክጸንሐኩም እዩ እግዚአብሔር ይመስገን ስለዚ ንእግዚአብሔር ትደልሉ ግዜ ይሞ ኢሉ ንዓኻትኩም ብጽድቂ ዝርኡ ከም መጠን ምሕረቱኻ ትጸዱ አሜን ስለዚ ኩሉ ግዜ ክዘርእ ከለኻሲ ከምዚ ኣነ ኣብዚ ምድሪ እዚ ንገብሮ ስርናይ ዘሪእኻ ስርናይ ተዓጽድ ማለት ኣይኮነን ከም መጠን ምሕረቱ ግን ተዓጽድ ኣምላኽ ይመስገን ከም መጠን ምሕረቱ ማለት እዩ እግዚአብሔር نخنخ التسجد ملو التفارع ما مسفري أبحق فهاي بكام لح مسجد لوكاسكم يزولنا بتي تسفر المسفري كسفر لكم يميلو جناها كسفر الكاخل لو جنت عند قبل الكايلو نخنخ التسجد نجنا ملو التفارع ويلو أم لح مسجد ندانت أبي إذا مسك كم أكسي أبي بارا سلذي كم متى المحلات خات هاي قبرو حسدو مسبله هاي قبري لشو نرسخون كا حدش سجى سجو آمين حدش سجون سجو حدش سجون سجو ثلاثة أبير مسكن حدا نقدر ززها خرم زلوا مالتيو كاب أكتيفيتي أي بخورن زم سوازياتهم كاب نتفتات من ما أي بخورن زم سوازياتهم أملاخ أبكر ما أملاخ زقبرو بزح نقرات نيري يجين لبهم داخلين خلوا شفيت خلوا لبهم أمالختي عنجتي ينقرون نعنجتي حاترو بتربكا ينقرون يلوم الله
بملخو بعدي تاخونهم تجوبيهم تواحدهم كم زنورو زرينا كفل الله مالتي سلازي زم سازيهم أبكم مخونات هتكلم إجابة هاي تقولهم زلوا دزارهم زلوا ما تيام لحم مسكن داس واي حجة هاي قول زلوا تقولوا زلوا ما أبكر مجابين بح كتب لكم تقولوا زبلوا خلو هاي قولوا بس كي جبروا خمتان محرات متان كتعاز بيلام لحم مسكن ده حديد الجواب بيلشوا هاي قولوا حدش سجون سجوا إجابة مسكن مسجع مالته مع قطر لعبنا نفلت أنا خوينا يكون عندي قرب نفلت إيه مالتي عند حدا حارستاي زخون يكون بوتا عند حدا زيت زرع زقادرة ويكلاي ننوح جزية زيت زرع ويون تزري وزي فل ون خوينا خلي تسقي حدش تسقي أسكي أب إرمياس كن كيدنا إرمياس 4 إرمياس 4:3 كم زبل قال نببيناو بشم يسوس كم بيه እግዚአብሔር ንሰብ ይሁዳን ኢየሩሳሌምን ከምዚ ይብል አሎ በድኹም ጽጉሞ ኣብ እሾኽ ኣይትዝሩ ደግማይ እንታይ ግበሩ በድኹም ጽጉሞ ኣብ እሾኽ ኣይትዝሩ በዱ ማለት በዱ ማለት ቅድሚ ሕጂ ኣብ ናይ ማሕረስ መዓላ ዘይወዓለ ቦታ ማለት እዩ በዱ ማለት ዘይተሓርሰ ዘይተዘርአ ቦታ ማለት እዩ ስለዚ ተዘሪኡ ተሓሪሱ ስለ ዘይፈልጥ ተጻሂኡ ናይ ሰብ ምክንኻ ናይ ሰብ ኢንጌጅመንት ሓሊፍዎ ስለ ዘይፈልጥ ኣው ዝበቐለ እንታይ ድሕር ኢልና እሾኽ ኣው ዝበቐለ እንታይ እዩ ናይ ጽቡቕ ፍረ ዝፈልየልካ ነገር ኣይኮነን ማለት እዩ ባዕሉ ዝበቐለ ወፍ ዘራሽ ይድበሃል ወፍ ዘራሽ ይጸንሐካ ማለት እዩ ጽቡቕ ተጸንሐካ እውን ምስቲ ሳዕሪ ምስቲ ካልእ ፀሓያይ ምስቲ ካልእ እሾኽ ዝበቐለ እዩ ጸንሐካ ማለት እዩ ስለዚ ይብሎም ኣሎ ነዚኦም በዱኹም እንታይ ግበሩ ኢሎም ጽጉ ሕጂ እቲ ምጽጋዕ ዝበሃል ነገር እንታይ እዩ ኣብ ሓደ ዘይተተንከፈ ናይ ሰብ ኢንጌጅመንት ናይ ሰብ ተጸምዶ ዘይነበሮ ቦታ ታክትገብሮ ከለኻ ማለት እዩ ክትበጽሖ ከለኻ ክትሓርሶ ክትጅምር ከለኻ ማለት እዩ ስለዚ እንታይ እዮም ዝገብሩ እቶም ሓረስቶት ማለት እዩ እንታይ ገብሮ ማለት እዩ ነቲ ቦታ ኸይዶም ይሓርስዎ ማለት እዩ breaking the fallow land ይብሎ ፍትና እንግሊዝኛ ማለት እዩ ይግልብጥዎ ነቲ ክሓርስዎ ከለዉ እንታይ እዩ እቲ ማሕረሻ ከኣቱ ከሎ ኩሉ ግዜ ናይ ማሕረስ ነገር እንታይ እዩ እቲ ብውሽጢ ዝጸንሐ ሓመድ ንላዕሊ ይግልበጥ ማለት እዩ እቲ ብላዕሊ ጸኒሕካ ንታሕቲ ይግልበጥ ከምኡ ኸውን ከሎ እንታይ ዝኸውን መሲልኩም ሰራውሩ ንላዕሊ ይወፅእ ማለት እዩ እቲ ኣብኡ ዘሎ ኣሻኽ ኣብኡ ዘሎ ዝተፈላለየ ዘራእቲ እንታይ ይኾን ሰራውሩን ላዕሊ ይወፅእ ሰራውሩን ላዕሊ እንድሕር ወፅእ ዝኾነ ይኹን ተኽሊ እንታይ ኮይኑ ይብሎ ማለት እዩ ሞይቱ ማለት እዩ ሽዑ ኸም ኢሉ ይጸንሕ ማለት እዩ ሕድ ዝተወሰነ ግዜ ኩሉ ነገር ይመውት ማለት እዩ ስለዚ እንድሕር ደኣ ማይ ክሃርም ጀሚር ሽዑ ድኹዕ ጥራይ ዝኸውን እሱ ጽቡቕ ነገር እዩ ዝኸውን ማለት እዩ ስለዚ ሎማዓንቲ እግዚኣብሔር ሓደ ነገር ይብለና ኣሎ ማለት እዩ እግዚኣብሔር ክንደልዮ ከለና ሓደ ኩነት ልቢ እግዚአብሔር ካባና ይደልሎ ማለት እዩ አምላክ ይመስገን ሎሚ ብዝተለወጠ መንገዲ ንዑ ብዝደሊ ልቢ ማለት እግዚአብሔር ይመስገን ክንደልዮ ይደልየና ኣሎ ኣብ ልብና እንታይ ዘሎ እግዚአብሔር ዘሰግሮ ስጋብ ሕጂ ሒዝና ዝመጻና ሳብ ሕጂ መቅንጣብ ዛቤና ምን ቃል ዛቤና መቁራጽ ዛቤና ነገር ኣሎ እግዚአብሔር ሕጂ በቃሉ ገይሩ ታገብሮ ይደል ያሎ ሓልፎ ይደል ያሎ አምላክ ይመስገን አሜን አሜን ደሰማ አመለዩ እዚ ልምደዩ ናተይ ባህሪዩ ዝበሃል ነገር አይሰርሕኒ ቤት እግዚአብሔር መጽሐፍ ቅዱስ ሕያው ዝኾነ ኣብነታውያን ኣለውና ማለት እዩ አምላክ ይመስገን ከም በዓል ዮሐንስ ማለት ናይ ፍቅሪ ሰብ ዝተባሃለ መወዳእቱ መጀመርያ እንታይ ዓይነት ሰብ ነይሩ ወዲ ነጎዳኢ ነይሩ ኣይኮነ እንዲ ስለዚ አምላክ ይመስገን እግዚአብሔር ሕጂ ሓደ ነገር ይደሊ ያለ ማለት እዩ አምላክ ይመስገን ከረን ዘበለ ኩሉ ለጠቅ ክብል ለሰ ዘበለ ልዕል ክብል ቄናን ክቐንዕ ድንጉር ዘበለ ኩሉ ሰጥ ዘበለ ሜዳ ክኸውን ይደሊ እንታይ ንመታን ክኸውን ናይ እግዚአብሔር ክብሪ ምእንቲ ክግለጽ ይብለና አምላክ ይመስገን እዚ ብዛዕባ ቅርጺ ናይ ቦታ ክዛረብ አምላክ ደስ ኢሉ ኣይኮነም ብዛዕባ ልቢ ሰብ ይዛረብ ዘሎ ናይ ገለ ልቢ እንታይ እዩ ዓብይ ነገር እዩ ድመላለስ ማለት እዩ መን ከማይ ዝብል እዩ ናይ ገለኻ ኣነ እኮ ዘይጠቅም ኣነ እኮ ዘይረብሕ ዝብል እዩ እግዚአብሔር ግን እግዚአብሔር መስገን ሎሚ ነዚ ዓይነታት ተሓሳስባት ከገብሮ ደሊሎ ክግልብጦ ደሊሎ አምላክ መስገን ስሩ ላዕሊ ከውፅኦ ደሊሎ እግዚአብሔር ይባል ነዚ ከዓ ዝገብሮ ብምንታይ ብናይ ቃሉ ሓይሊ እግዚአብሔር መስገን ቃል እግዚአብሔር ሕያውን መስለጥን እሞ ካብ ክልተ ዝኣፉ ሰይፊ ዝበልሕ ኢሉ ወሃ ኣብ መንፈስን ነፍስን
أنقول مفعل على أكلاتنا أتيو تايز قبري الست ما محلان حساب اللي بنكيلو خاز فر جاج قبر أملاح مسكن عبتي أنت نات كخيرو تاي قبر جاج قبر ثلاثة أملاح مسكن لومي حدش ويني أو حدش تحربتي كان عرق أملاح يدل لنا لو جابي المسكن آمين شتانا خمكرت لليو معازانا هو تتلليو جابي المسكن جابي حدش نجار يدل لي الله مونغنا حدش نجار قبر الحرة خوين خاني أو حدش أحربتي ذنب أملاح مسكن آمين تحدث هيوت سلوات هيوت كابتي قدم استمرس عينة هيوت يدل لي الله جابي المسكن كم تتمارس نبرك عينة السب كون قاعد تمارس أملاح يدل لي حدش عمت مسألة آمين حدش عمت لازم تكون برأس حدش نجار حجاية مسنيا مسك جابير نجار كحتك أنا خلها مسك جابير أبكر مك جابير إنفنتر خد كلها خذ حلف عمت كمينير خالص أزلني خالي أزلني خساخل أزلني انتايو عندنا خالص أزلني صبوا نجار كه مالشي كبت ملك بس حلي زلوا نجار انتاي لك إنفنتر خد كلها خد على اللوت رمت سنبر حدش عمت لازم تطلع سويل أي مسنين لبخا أنا أملاح كتدالو خلها خايو حدش نجار تخون ما تي أملاح مسكن سلسلة جابير يبارح أبزا بوتها زيادة يبلنا له بتصير كنرسخهم زروخ بتصني حين دعنا حدش تجاها سقوي لام لحم مسكين ثلاثة جابر بارح لومي سجاهن سجينا قبل بنا زلوا كفو سراور تهان قبرنا نقلنا كندربينا لام لحم مسكين أو حدش عمد بحدش ويني أو حدش حربتينا نسجر جابر مسكين آمين درداكم مستبدي سامعكم مستبديك أدوكم نقدر تقولي لو ما أنت ديسايد قبرو جابر رداكم آمين جابر كده فوقيين أمم قحواتكم مثلاً ما قرأت كتكونهم ما عزانا مثلاً كوتسك جابير مسكن سلازي كم مثلاً محروت مثلاً كن عاد أنت هنقبل اللي أنا ماشي بتصير كخنزر اللي أنا أملاح مسكن دقنا حدش تجاها سقوي لا أملاح مسكن سلازي جابير مسكن إذا حدش نجر تداعم لنا لا ماتي أملاح مسكن حنت قرات عند حردا عبتي زنبرة سؤال كازري هاو محنا قوي ترفني وإذا أنا أسكت بس عذر خزارة وكله صبوا غير نجرنا اللي يكون عندي قاليو إن هذا خيرو قاليو خا أبي وده قالوا أب إشوخ وده حبيرو عبيو كناه إشوخ حانقو فرخا أي فريني بلنا إذا حالة حدارن مع الشواهبتني بلو لازم لبنا اللومي عمن تايزل له لبنا أنا بجابير كل مرسل لنا ما تيام لحم مسكنا مين لبنا أنا بجابير قطنا كنا كانوا عيد اللي حدا أخوهم غيرنا إجابير زت أمته إجابير بحي الوزريو هيوت كلون ناي ما تجابير مسكن آمين عند حدا بتغكل إذا عينت لايف أبيوتنا تراي ما تيام لحم مسكن أبز فترة كيدنا يا فترة إسران شوعتن عند حدا أنا بحكي إذا أبيوتنا أبلاي جرناو أبيوتنا تخون نجار الله ما تيام لحم مسكن سخان هاي إجابير ما أذانا كوتس أيامه إجابير شتانا خم قريب إجابير حدش نجار مونغنا كجبر كجمر إجابير مسكن يا فترة إسران شوعتن قريبو سعمو أنا خدانو أجنيوها كم زيد مرقو نو ما أذا ودي كم ما أذا تاج جابير زبارخا قراتي لأملاح مسكن آمين ما أذا ودي تلو كم ما أذا تاج جابير زبارخا قراتيا حجي جابير زبارخا قرات قبل كله لس نملسكن أبتنا إسرائيل وين حدا أبي شخص زرع أيقونن عند حدا أبي شخص زريخات حنيقو يسترفي لكم الله إننا صبوا ما ذا خباي كلني صبوا ما ذا ذهب حدا عينت تخلق خون كله حدا عينت زري خون كله صبوا ما ذا ذهب ده حدا يكونه صبوا شتاي صبني هنا تحاوسو أنا نوصل نامنت أنا أسكن نوصل شتا صحاب كل سكزار كله بايزوي كاب تعم أناسي تعم شم يبلت إلو أملاح مسكن صلواها رحيو خير زبلت أنا قال جناها سب مسكربكها صبوا زخنة شتا صبوا زخنة معازة زخنة صبوا زخنة بحري كله كهذا very is very important مالتي سلازي أنا سفر عليه تلاها خينا خدمت خلنا صبوا أنا رخوني نبى تحاوسوا لا تزخنة فترة شتا له مالتي عند حدا سامي صبوا تيج أنا تلاخي ما تيجن بين خشته تخلو خندن أزيان تايتخون دس بالماتي لك خان تجرس زوج معازة أملاح مسكن تعم زخنة معازة انتهي خون كله أجيها بدوها فيها خزر خلها أملاح مسكن أتي أوزل حماء زخنة السور مجمرة تخون له نلعل خقلبات خلا له أملاح مسكن بدي حريات هاجرات تخون ماذيو
ሃነነን ትብል ሽታ ዘለዎ ማለት ያምላክ መስገን that's why እንታይ አትራክት ትገብር ጽምብላሊ አትራክት ትገብር ነህቢ አትራክት ትገብር አይኮን እንዴ ብድሕሪት ፍረዝ መጽ ብድሕሪት ሃይ ዝኸውን ማለት እዩ መጀመርያ ሽታ ሸቲቶ መጽ ማለት እዩ እቲ ክሮስ ፖሊኔሽን ድባሃል እንታይ ገብሮ ማለት እዩ ሳቶም ካ የካይዶ ማለት ያምላክ መስገን ና ፍሬ ገጹ ይኸይድ ስለዚህ እግዚአብሔር መስገን እግዚአብሔርና ፍሬ ኮስተና ስለዘለሎ ሽታና ኸውጾ ደሊላ አምላክ መስገን ማዓዛና ኸውጾ ደሊሎ ስለዚህ እግዚአብሔር መስገን ኮሙ ኸውን እንደሕዳ ኾይኑ ግን እቲ ኣብ ህይወትና ንሪኦ ሕማቅ ነገር ተገልቢጡ ማለት ያምላክ መስገን ስሉ ላዕለ ኸውጽእ ይኽእላሎ አሜን ይውጻዶ ተሲና እንጽሊና እግዚአብሔር መስገን ሃሌሉያ yes lord በክርስቶስ ኢየሱስ እስኪ ማዓዛና ይውጻ ሎሚ ኣብ ኤቤኔዘር ዝተገብረ በደል ኣብ ኤቤዘን ዝተገብረ ኃጢአት ኣብ ኤቤዘን ዝተገብረ አበሳ ሎሚ በክርስቶስ ኢየሱስ ጸጋ አለና ሰሎን ላዕለ ይውጻ ደጊሞ ኸይር ከይትንስ ደጊሞ ኸይ ስዕር በክርስቶስ ኢየሱስ ይገልበጥ ንብላለና ይገልበጥ በኢየሱስ ክርስቶስ ጎይታ አውል ከሙል ቀሰባቱን ኣብ ህይወትና ዝተራእየ ንሰባት ጽእ ዝኾነ ሕማቅ ሽታ ዝኾነ ሕማቅ ጨና ዝኾነ በክርስቶስ ኢየሱስ ይገልበጥ